ከምዚኣ ድያ ትግበር? ከምዚኣ እያ ዶ? እዋ። ኣብዛ ትክረይ። ከሰኺና ዶ? ምስካን ለይ ምስካን ሰዓት የብሉ ፋሚሊ። በቃ ትሰክን እያ ፍሉጥ እዩ። ሰኺና እያ ኢልካ? ሕዚ ሰኺና እያ። ዋ፣ ገና እባ። ሰኺና እያ። እሺ፣ በቃ ሰኺና እዩ። በል፣ በስ ኢልካ ቅድሐዮ። ካብ ልክዕ ይሓልፍ እዩ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም፣ ያው ሃመኒኹም ቤተሰብ? ንሕና ዳሕና ኢና እግዚኣብሔር ይመስገን። ያው በብዘለኹሞ ሰላምኩም ብዝሕዝሕ ይበለልና ናልና ፋሚሊ። ሎማዓንቲ ለለ ኣነ ብሌኒ ሓድሽ ቪድዮ ሒዝናልኩም መፂና እኒና። ሰላም በሉ መጀመርታ ብሌኒ። ሰላም ሰላም፣ ሀመይ እኒአኹም? ደሕና ድኹም? ያው ንሕና ደሕና ኢና እግዚኣብሔር ይመስገን። ፋሚሊ ንስኹም ለ ደሕና ህምትሊ በዓልቲ ምልእ ተስፋ እያ። ያው ረእይዎ ሎማዓንቲ ብሓደ መፂናኩም እኒኤና። ቦታ ለ ተቀያየርና ኢና እኒና ፋሚሊ፣ ትሪእና ኣለኹም ቦታና ሎማዓንቲ። ኣዋ። ብቻ እንታይ እዩ ሎማዓንቲ፣ ብሌኒ ሲልካ ድኽምክም ስለላሎ ግዛዕሲ ኢዳ ለንእሽተይ ቁሪ መሳሊ እያ ተኣትያ ኣላ ነገራት እሞ ብቻ ድኽምክም ኢልዋ እኒአስ ኣብኡ ናሃለኹ ሎማዓንቲ ክሕግዛ ብልብል ኢና ፋሚሊ። ያው ሎማዓንቲ ብሌኒ ቡና ከፍልሕላ እየ። ያው ትሪት ለክገብረኪ ሓሪፍ ገይረ ብሌኒ። ጥራሕ እስኻ ኣብ ሓንቲ ቦታ ኩንልይ፣ ዝገር ዝገር ከይትብልኒ። ኣይብለካ፣ ኣይብለካ። ዝገር ዝገር ከይትብልኒ፣ ባዕሊ ቡና ሓሪፍ ገይረ ከስትየኪ እየ። ግን ተኾነ ድኻ በቃ ከምዚ ክኽእሎ እየ፣ ችግር ማለት የለን። ኣብ ዝሓመምኩ ግዜ ከምዚ ላተኸናኸንካ። ኣይ፣ ደሕና ደሕና። ኣነ ማዘር ስለለሞ ድኽያ። ብቻ ዝገር ዝገር ከይትብልኒ ዝያዳ። እስካብ መጨረሻ ፋሚሊ ያው ንዓኹም ሓሪፍ ቡና ገይረ ከስትየኩም እየ። ልተጋግኾ ተሃልየ ኣይጋገ ብዙሓ። ኣብ ቡና ደቂ ኣንስትዮ ተናገራ። ብቻ። ሎማዓንቲ ልብሌኒ ትሪት ክገብራ እየ እስቲ። መትራስ። ጎይታ። ኣይ፣ ችግር የለን፣ ከምዚ ንኸዋጋዕካ እያ፣ ዋላ ዋላ። እንኪ። እሺ፣ እኒ። እዚኣ ኢለ ክደግፍላ ዝያዳ። ካብኡ ደይ፣ ደይ፣ ደይ ዝያዳ። ዋ፣ ኣማኒ ማረይ፣ ክሕግዘካ እባ ሓደ ሓደ ነገር። ውይ፣ ክምችኻ። ውይ። እዚኣ ሞገስ። እዛ፣ እዛ። ሞገስ፣ ሞገስ። ሓሪፍ እኒኾ? ሓሪፍ። መተራስ ክስኸኪ? እዋ፣ እዚኣ፣ እዋ። እንታይ እዩ ፋሚሊ፣ ያው፣ እንዴ ሻዕ ብሌኔስ ኣየስቲ ኣብ ቡና ግዛዕ እሞ ዝሮ ዝሮ። ኣዋ። ብኻሊእ እካ ክሕሳ እዩ ዝሮ። ወደ? ሃለለ። ብዛ ፋሚሊ ለል መጀመርያ ግዜኦም እዮም ናይ ቡና ክርእዩ። ዋይ፣ ና መጀመርያ ይኾነ? ንወቡ ዶ ይፍልሕላ ነይረ ሓደ ግዜ? ወይ፣ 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 ወይ። ክልተ ሻዕ እንዳበሉ። ለለናይ ኣይከሓድ እዩ፣ ጥዑም እዩ ቡና እዩ። ናብ ኣይ፣ እስቲ ጥዒምናዮ ዲኻ ዝንፈርድ ዶ? ስለ ናይ ዓለይ ክትብል ዶ ኸለለ? ናይ ዓለይ ግዛዕ እዩ። ዝራ ናይ ብሬ ተፍልሒ፣ ተፍልሒ ጀግና ኢኻ። ካብ ናይ ክበልፅ ከፍልሕ። ማለት ኣመኻኽራኻ እና ኣቀራርባ ቡና ኣነ ሰዎችኒ ፋሚሊ ባዕለ ቀራሪቦ ሓሪፍ እዩ። እዚኣ እያ። ካብኡ መቸም ርኢኻ እዩ ዝፍረድ መጨረሽቱ። ጥዒምና ንናገር ንቡና። ኣነ ጎበዝ እየ ሲጀምር ሃማይ ይበል ሰብኣይ ኢለ ኣይሙኽግን። ኣይ፣ እወ፣ ሃብክን ኣሕዋተይ ማርያምን። ማለት ንሃና ሓሚምካ ልከናኸነካ እና ደኺምካ ልርደልካ ሰብኣይ ይሃብካ። ልዕሊ ማንም ዕድለኛ ሰበይቲ ለሲ ማርያምን በቃ ልርደላ ሰብኣይ ትህዋ ፈጣሪስ። እንታይ እዮም ምስሉም ለድሕሪ? ስቕል ኣይተብለ፣ ኣይትራሰኒ። ሕዚ ቡና ኣፍልሕለይ ኢልኺ ስቕለ ግደ። ቅድሚ ሕዚ ዘይመስክንክንስ። ና፣ ና፣ ሆነ፣ ሆነ። ታማ። ኣነስ ኖርማል እየ፣ ለወስጋዕ ከለኹ። ማለት፣ ትኽክለኛ፣ ናማን እኮ። ኣነ ገይሩ ልከናኸና፣ እንታይ ኮይነ እያ ትሓምቕ? እንታይ ኮይነ እያ ዝሓምቕ ኣነ? ኣቲ እንታይ ፈሊጠ እየ እንድዒ እምበይ። ብቻ ግን እዩ፣ ከይተደርዕ። ኣነ ከይተደርዕ ማለት። ዋይ፣ እንድዒ፣ ከይተደርዕ፣ እና ከይተደርዕ እዩ እምበይ። እዚ ቡና ግን በቃ ንቕለይ ይመስል፣ ከምዚ ንርኢ ኣለኹ ትኾይኑ። ብስረይ ይቕለይ። ብቐጢርካ እዩ ወይ ዘመገስ ተሓረረ ኻውኸ። በቃ፣ ድረስ ኣማህልበ። ለበዝሕ ሰብ ባይዘ ቡና ምቕላይ እታ ፋሚሊ እዚኣ እያ። እዛ ሓንቲ ኢድ እናሸረፍካ፣ ሓንቲ ኢድ ሃምዘ ማለት እዩ። ደቂ ኣንስትዮ ኣሕዋተይ እኳስ ብዙሕ ይኽእላ እየ። እስኻ ክትኽእላ ዲኻ? ኣለና ትሪን ኣለኻ። ዝተጋር ኮይና እየ ያ ዛሬ። ፋሚሊ፣ ብስሩ ሃመይ ኸመይ ትሕዙ? መንከሽከሽ ዴማ እንዲ ትሕዝ ብጸጋም ከብሱ ትቆጥርካ። እሱ ሃም እንድኻ እዩ፣ ሃም ሃም ክእለትካ። ሃም ክእለትካ እምበይ ሕዚ ሓደ ሓደ እኒኣ። እንታይ ገብራ መሲልኪ? ዋላ እስኺ ዋላ እምበይ ሃም ትገብሮ ዶ ዝያዳ? ኣዎ። ዴማ መንከሽከሽ። እዚኣ ግን ላቐየርካ እየ ትጥቀም። ስለዚ ኣትመኒ ላቐየርካ እየ ትጥቀማ። ብየማን መሽከሽከሽ። መጣ፣ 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 መጣ። ዋ፣ በቃ ትሸትት ኣለኩ። ጥዑም ቡና። ከይትለምዲ ግን ደዓይ። ከመይ? ክብለክስ በዓል ፀይቐለለ መሒሙኒ ግዛዕ ናበልኺ ኣዛ ኣይትገርኒ። እሺ፣ እንትን ከዓ ማነይ፣ ሕምኒ ዘይኮነሲ፣ በቃ ፋሚልስ ኣፍልሕላ ተይሎምኻ። ዋ፣ እንታይ ኮይኖም ከፍልሕ? ንምንታይ ማለት እዩ? ኖርማል በቃ፣ ማለትስ ምሕጋዝ። ኣብ ሓደ ዲና እዚኣ ንነብር ኣለና። ግዜ ኣነ ግዴታ ከፍልሕ ቡና የድሊ። እናተቐየርና ነው። ከምኡ ዘይኮነ፣ ናብ ጓል ናብ ወዲ ስራሕ እኮ እኒኦ። ክብለከ ስራሕ ኮይኑ ናብ ጓል ናብ ወዲ እኒኦ ማለት ዘይኮነሲ እያ። ንስኺ ክትሰርሕዮ ግዴታ ዝኾነኪ ስራሕ እኒኦ እዩ። ኣነ ሀዚ ደገ ዝሰርሖ ግዴታ ትሰርሒ እኒአኪ ማለት ድዩ? ኣይኮነ። እሺ፣ እሞ ካብ ከዞም ንገብር፣ ንባዕልና ሙሉ ይነራል። ዋ፣ እቲ ንባዕልና ዝበሃል የለ። ኣነ እንትን ተለምኻ። እንታይ? እስኻ ዲኻ ከይከብደካ ዋላስ ኣነ ከይከብደኒ ናይ ስራሕ? ኣነ እየዕርፍ ማለት እዩ። ከም ስቱድዮ ኣለኺ ተኾይንኪ፣ ኣነ እየዕርፍ። ስራሕ ዝበሃል የለ። ዝንብር ዝፀንሕና ናወለድና እዩ ሓሪፍ ኢኻ ትብለኻ። ዝንብር ኮነ ሕጋዊት እያ። ስለክስ ፋሚሊ እማ እንደገ ነይረ ግዛዕ ስለ ኣይዋ፣ ከምኡ እዩ ኖርማል፣ ማለት ብቻ ፋሚሊ ሎማዓንቲ ኣብኡ እናሃለኹ እንታይ እዩ፣ ሎማዓንቲ ዕለት 23 እዩ። ላየ ዓብዪ በዓል እዩ። ማለት ዕለት 23 ብዙሕ ስራሕ ኣይሰርሕ፣ ኣይወፅእ ደገለ። ሓደ ክልተ ዝኾነ ሕማቕ ነገር ኣጋጢሙስ ባዕሉ ዝሓልየኒ እዩ ሎማዓንትና። ብዚ ኣጋጣሚ ዝለ ኳዕ ጊዮርጊስ በብሎ ኣለኹም ወይ ሓለኹም ክብለኩም እየ ደሊ ፋሚሊ። እዋይ፣ ሓቅኻ ኢኻ። እንታይ ድዩ፣ ዝኾነ ሰዓት ሃንጊ ጌርካ ተሂለስ ተትሕዘ ነይረ። ብለይ ግበሮ እኮ ኢኻስ ፋሚሊ። መሲልካ እንዲ ኢልካስ ኣይትንጀሪ። ሃንጊ ጌርካ ኢኻ ግዛዕ ተሂለ ተትሒዘ ነይረ። እንዳውም ዝኾነ ሰዓት እዚ ንማዘር ፍርናሽ ግዛዕ ሰርፕራይዝ ክገብራ መዓልቲ እዩ ተስታውስ ትኾንኩም ፋሚሊ። ንማዘር ፖስት ገይረላ ነይረ እያ። ኣሽዒቱ መዓልትስ ሃንጊ ጌርካ ግዛዕ ኢለ ተትሒዘ ነይረ። ዝኾነ ሰዓት ለ ያው ሞተር እናኸድኹ ኣጋጣሚ ሲላ ብውሽጣዊ ሴራ ነይራማ። ላእየ ተመላልያት ነይራ፣ ያው ዕለት 23 እዩ ነይሩ መዓልቱ። ባዕሉ ጊዮርጊስ ሓልዩኒ እዩ። ሓዚ ከምዚኣ ድያ ትግበር? ከምዚኣ እያ ዶ? እዋ። እዛ ትክረይ። እሺ፣ ማርያም፣ ማርያም፣ ቀኒየለይ። መርቕ፣ መርቕ። ቀኒየለይ። መርቕ፣ መርቕ፣ መርቕ። ኣማኒ፣ በቃ፣ ከምዚ ሻሕሻሕ ዝብል ናብራ። ህይወት ይሃብ። ናብራ ይኹን ህይወት። ኣማኒ፣ ማርያም፣ ጎበዝ። ሓሪፍ ጌርካ ቀዲኻዮ። ዝሮ ፋሚሊ ትርእይዋ ኣለኹም። እዛ ቡና ሓሪፍ ገይረ ቀልየ። እዋ፣ እዋ፣ ሓሪፍ፣ ሓሪፍ። ከዝለለታይ ቀሪ ቡና ምስታይ። ቡና ስለ ዝተቐለየ፣ ቡና ስለ ዝተቐለየ። ኣይ፣ የድኽመኒ ኣለለ። ብቻ ኣማኒ ማሪ። ኣታ ኣነ ንማዘር ገርን ገይረ ቡና የለፍልሐላ ነይረ፣ ና መጀመርያ እዩ። ኣይ፣ ኣወ፣ ና መጀመርያ። ከመይ ትገብሮ ኣሕዋተይ? ብጣዕሚ እያ ተድንቕ። ቡንኡ ጥዑም እዩ ገለ እያ ትብለካ። ባዕለይስ ጥዑም እዩ ደንብታይ። ባዕለይስ ጥዑም ከ ኣነ ልመስል ቆልዓ ትሪኒ ኣለኺ፣ ከናኸን ኣለኹ። ብጣዕሚ። ቤተ ጎይተይ ተዩ ኣለኹ። ዓይኒ። ብጣዕሚ። ብጣዕሚ ስማ፣ የኣምነልካ ኣነ ይኾንኪ ፋሚሊ እውን የኣምነልካ። ክለዓል ዛንቤታ። ኣይ፣ ጎይታይ፣ ጎይታይ። ጎይተይ፣ ጎይተይ። ባይዘይ፣ እስሓቕ ዕድመ ይውስኽ እዩ፣ ትፈልጢ ኢኻ? እዋ። ዕድመ ይውስኽ እዩ ፋሚሊ። ሀዚ ንብሌኒ እያ፣ ብዛ ናይ ሀዚ ዝበለት ሰሓቓ እኳስ 5 ዓመት። 5 ዓመት ብሌኒ ኢላ ኢኺ። 5 ዓመት ለኣኻ ማለት እዩ። ልመስሓቕኻ ክንደይ ዓመት ማለት እዩ? እሺ፣ ልስሓቕ እዩ፣ እሺ። ልመስሓቕኻ ክንደይ ዓመት ይውስኽ ማለት እዩ? ከመይ ልመስሓቕ ማለት? ማለት ንስኻ እንተ ካልኣይ ኣስሒቕካኒ ኢኻ፣ ናይ ሰሓቕ ምንጪ ኮንካ ኢኻ። ለኣኻኸስ ክንደይ ዓመት ይውስኸልካ ማለት እዩ? እንታይ እሞ ክንደይ ከይውሰኸኒ እዩ ለለ ሕደ ግደ። ሕደ ግደ ክንደይ ከይውሰኸኒ። ኣመስ ተስሒቐ ጥራሕ እኮ እዩ ልውስኸና። ልሊ ሰሓቐ እዩ እኮ ልውስኾ። ተረዲክ ድየ ዘንቢታ? ኣይ፣ ወይ ፈለጥኩ ነይረ። ኣሞ ምዃኑ። ብቻ ዝሮ እዚኣ እኮስ መስሓቕ ብቻ ሞይ ትኾን። ችግር የብሉ ብሌነይ ናይ እያ ኢለ እየ እምበይ ፋሚሊ ከምዚኣ ኢልካ እኳ ማሕበራዊ ሚድያ ኣይትዝርግሒ ነይራ። ዋ ችግር የብሉ። እንታይ ቡና ድዩ? ኣይ ኖርማል እታ ሙዚቃ ማለት እንታይ መሲልካ ማለት ኣየ ክንደየናይ ክብሪ እና ክንደየናይ ፍቕሪ ከም ዘለካ መግለፂ እኮ እዩ እምበይ ስለ ትግደሰለይ እኮ እምበይ ዘይትግደስ ምኾንካ ዶ እንታይ ኢኻ ቡና ተፍልሕ ነይርካ? ክጥይቐካ እዚ ወደ ቡና ላኣቲ። እወ። እዚኣ ውቕት ስለ ዝፀንሐት። እዚኣ ትግበር። ዋው። ኣንደኛ በቃ። ንወሲ ነፈላልሕኻ። እንታይ እሞ እቲ ንወዲ ኣንፍልሕ ኣለኹ? ደሕና። ዋላ እዚ ቡና ገና ከይጠዓምክዎ ኢለካ። እዚ ኣፈላልሓኻ፣ ኣከባብናኻ፣ ኣቀራርባኻ ማ ተመቺኒ። እዚ ፋሚሊ ለማን እዩ፣ እንታይ ኢለ እታ ጎደሎ፣ እስኺ ሻዕ እንታይ ጎደሎ ሪኢኹምሉ? ብጣዕሚ ኢኻ ጎበዝ እኒኻ። እስከ እዚ ዝሮ ምንም የተጋጎኺ ቤተሰብ ተተጋጌለ ያው ኮሜንት ፃሕፋ ኢኽን። ገና እኮ ቡና ለይወዳእኹ ፀኒሐ። ደዮ። ወይ ንዕፍልሕ ኢለኪ ለየ፣ እዚኣ ግበር፣ እዚኣ ግበር ከይትብልኒ። እሺ፣ ይቅርታ፣ ማኒ፣ እሺ፣ ታኸይ። ከስትየኪ ተኾይነሲ፣ በቃ፣ ኣነ ብልገርኩ እየ ክትኸዲ ኢለኪ። እሺ፣ እሺ፣ ንበይ። ተደለ እዛ ቡና ቁልቁል ኣፋ ደፊአ ከስትየኪ እየ። እስኺ ቡና ጥራሕ ክትደሊ፣ እዋ። ቡና ለ ከስትየኪ እየ። ቻው። እሺ። ዋንኡ ምስታይ። እዋ፣ ዋንኡ ምስታይ እዩ። ታማ። ጥራይ ከዘውሪብካ ከይትበኒ፣ ስለለ ጥራያ። ዋንኡ ምስታይ ኢልካ። ስለና ገብረ ሕደጋይ። እንዳ ቡና ድማ ነውፅእ ክልቴና። ካብ መን ከፍልሖ? ወሃቢ መን፣ መፍልሒ መን? ንሻኸተላ? እንታይ ንሻኸተላ? እስኺ ተፍልሒ፣ እስኺ ትህቢ። ኣበይ? ኣነ ከፍተልኩሞ። ስራሕ ንጅምር ደማ ወለለ? ከምዚ ዳ ቡና ቀረ። ብጣዕሚ ኮይሉ ክሶ። እንታይ ክሳራ እኒኦ ወዲ? ኖ፣ ክሳራ። የብሉ። ኣይ፣ ስማ ይህንደ ይኹን፣ ብቻ ግን ያው ናይኻ ኣቀራርባ እንድዩ፣ ናይኻ ኣተሓሕዛ እዩ ዝውስኖ ዋንኡ ዳ ቡና። ተረዲእካ ድዩ? ተሪኒ እኮ እዩ ብሌኔስ ደገና ስራሕ ክግዛዕስ ተሪኒ። ኣመይ። በየናይ ሞራልኺ? ዋ። በየናይስ ዓቕምኺ? ዋ። ነማን እየ ወለለ። ኣነ ሕል ከርእየካ እየ። መን ምዃነ ኣይፈለጥካን ኢኻ። እፅፍፅፍና ኣልኺ ኣብዚ ኣዛን ሃገርክንስ ገለ ስራሕ ጀሚርክስ? ኣይ ሓስበ ሓዲገ። ተርእኒ እያ ካብ ሕዚ። ናንፀርፀርክኒ የለ ግዛዕ የለ ግዛዕ የለ። ኣነ ረሲዐዮ። ትገርምስ። ማርያምን። ኣማኒ፣ ማርያም። ስጋ ኣማኒ። ኣማኒ። በቃ ምንም በቃ ከዝስ ዳሕና እየ እኒኦ በቃ። መን ቀርመ? ኣቢልካለይ። ኣጥፊኡ። ዝቓንዛ በሪሩ ኸይዱ። በሪሩ ኸይዱ። ኣውረሮም እዩ ነይሩ። ኣውረሮም እዩ ሒዙኪ ነይሩ ማለት። በቃ ማለት እዩ። ሕዚ እንታይ ክግበር መሲሉኪ? ቡና ይቕለ ድዩ እንታይ? ቡና እንታይ ክቕለ? በቃ ከዚ ድሕሪ ክለቓለቕ ግዛዕ። በቃ እስቲ ለቕለቓ። ኣዎ። ያው እስቲ ይፅልየልካ ኣለኹ እየ ጥዑም ቡና ንክኾነልካ። ካብኡ ግን ኣነ ኣይወስድቲ ከዝነ ማን እየ። ጥዕምቲ ኮይና ጥዕምቲ እየ ክብለካ። እንድሕር ዘይጠዓመትኒ ጥዕምቲ እየ ክብለካ። ከመይ እሞ? እሺ። እሞ ኣብ ቅድሚ ፋሚሊ ኢልካ ሓሸት ነገር ኢልካ ከይትሓስብ። ችግር። ቡና ኣቀራርባ ኣነ እንታይ ንስራሕ ኢለ ሰራሕተኛ ደልየላ እየ። ማነይ ማረ። ንደቕደቕ ኢልካ ንበቃ። እንታይ ክገብር ድማ እየ ድሩስ። ማነይ ውሽጠይ ዝኾነ ደስ ይብልኒ እኒኦ። ማርያምን። ማነይ ማርያምን። ዝኾነ በቃ ሓሪፍ ሙድ እኒኦ ኸዚ። ኣነ እየ ያው ግዴታ እኮ እዩ ዘንብታይ። እንታይ ማንካ ድዩ? እዚኣ ሃመይ እያ ትግበር? ቅድሚ ቡና ምቕድሑ ሲ ይፀራረግ እዩ ዘዝነ። ጎበዝ። ግን ዝፅረግ የብዲ ነይሩ እዩ። ደስ ዝኽብለካ ድዩ? ልምዲ። ልምዲ። ከምኡ ነገር። ሓሪፍ። እዚኣ ለባም። ትገብር። ያው ኣሕዋተይ፣ ሓደ ሓደ ግዜ ማለት እዩ፣ ከምዚ ኣንስትኹም ክሓማ ተለዋ ወይ ክደኽመን ከሎ፣ ሓደ ሓደ ግዜ ምርዳእ ቆንጆ እዩ። ኣብ ሓደ ድሓደርካ ለመጠንከር እዩ። ራይት። ቡና ኖ፣ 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 ብቡና ለይኮንካ ትወስዶ፣ ብቡና ለይኮነ። በቃ፣ ማለት ሓዳር ተኻኢልካ ከም ንኸየድ፣ እሳ ለይክምቻትለሲ፣ ኣነ እኒአኹልኪ እየ ልማልኣክልኩ እዩ። ከዛ ኣነ እኒአኹልኪ። እወ፣ ለሆም እዩ እምበይ። እዚ እንድለ እንትን ረሲዐ ይኾነ። ነይረ። ኣማኒ ማሪ፣ ከዛ ኸረሲ ድሕ ደገይለ። ቡና ክሰ- ባይ። ቡና እንድትደሊ። ባይ። እንደ ሻዕ፣ ዓቕሊ ግን ዜሮ እዩ። አ? እሺ። ኣይ፣ ኣማኒ ማሪ። ክንደይ ማንካ ክትሰትይ ሽኮር? ሸዊላ ክሽካዕ ከዚ ክልተ። ክልተ ይኣኽለኪ። ኣዎ። ኣነ ለ ክልተ ክኣኽለኒ። እንደው ንስኻማ ብዙሕ ሽኮርካ ዘይትጥቀም። ቀይሕ ሕብሪ። ስለለይሕብሮ። የድልየኒ። ያው ፋሚሊ እንጀራይ ቡናይ ደቂቃ የብሉ ማለት ኣሕዋት ዘለኹም ኣወዳት ዝኾንኩም ኣሕዋተይ ከይሽውዳኹም ደቂቃ የብሉ ቡና እንጀራ ላሃማ በቃ ትበስል እያ። ያው ብቐድማይ ሲ ላሰንኮትኩስ ኣብ ክንደይ ደቂቃ ክትውፅእ የለኺ ኢሉኒ። በቃ እወ ግዴታ እያ ሲኢልካ እዩ ዝወፅእ። ሀዚ እንጀራይ ቡናይ ዝሮ ዝሮ ፋሚሊ ሰዓት የብሉ ሲኢልካ እዩ ዝወርድ። ሀዚ ኣነ ብሌኒ ጥዕምቲ እያ ያው ነብሰይ ነጊርኒ ለውርዳ። ከም ዝበሰለት። በቃ በሲለ በሲለ ኢላትኒ። ባዕላ እዛ ቡና በቃ በሲለ ኣውርዳ በሲለ። ትውረድ። በሲለት ኢላ ትውረድ። ኣኽላይ። እወ። እወ፣ ክንድዚ ውዒላ እንድሕር ለይጠዓመት ግን ኢለካ። ገርመኒ ለኾይኑ። ትስከን። ኢድካ ይፅንሐ ተኻሊፍ ዋላ ወለ። ኖ፣ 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 ኖ። ምን ትቆርሲ ወስኸን ያልካ ባ? ያው ፋሚሊ ትርእይዋ ኣለኹም። ከመይ ኢሉ ትስሕቕ ኣለኽን ወይ ትስሕቁ ኣለኹም ትኾኑ? ደመነ? እዚኣ ተስፋ ግዛ ኣሕመት ኖርማል። በቃ ዝኾነ። ትስከን። እንታይ ድዩ ከይዝበልኩ እዩ። ከይትኩስ፣ ዝግ ልኽብል ድዩ? ዝግ ክብል ሓተላ ድኻ ይኾን እዩ። ቀሊ ይኾን እዩ። ከሰኺና ዶ? ምስካን ለይ ምስካን ለ ሰዓት የብሉ ፋሚሊ። በቃ ትሰክን እያ ፍሉጥ እዩ። ሰኺና እያ ኢልካ? ሕዚ ሰኺና እያ። ዋ፣ ገና እንዳ? ሰኺና እያ። እሺ፣ በቃ ሰኺና እዩ። በል፣ በስ ኢልካ ቅድሐዮ። ካብ ልክዕ ይሓልፊ። ጽቡቅ እዩ። ርእይዋ ኣታ ቡና። ሒዛ ገለ ኢለካ ካባየይስ ጎብዝ። ርእያ። ዋው። ጎበዝ፣ ዝተሓብአ ሞያ እኒኤካ ግን ተጠቐመሉ እሺ። እ? ጸገም የብሊ። እኒኦ። ዘይተዋይ። ጎይታይ ደኣ። ዓይና ሰለስተ ገይረላ ነበርኩ። እዚኣ። እዚኣ። ዘኽየይቲ። እዚኣ ናይ። ናይ ለሊ እዚኣ ናይ። እንኪ ሕልል። ማንካ ዶ እዚኣ ናትኪ? ስኒ። ኣላየ። ሃ ፋሚሊ ሃመይ ረኽማ እዛ ቡና ኣፈላላ? መጀመርያ ተመችዎ። እስኽማ መጀመርያ ጥዒም ክፍረድ። እሺ፣ እሺ። ኣረ ግን ሃንዛ ለርካ ዓንቶ እያ ዝሮ። ሓሪፍ ቡና ክኾነልካ ብቻ ኣነስ ጸሊ። ኢደይ ኣሚነ ዋት ናይኺ ግን የእመኒ። ተዋርድኒ ማለት እንድሕር ለይኮነ። እንድሕር ለይኮነ ይኾን ይብለካ። ኣንቢ ድማ ክሕሺ። ምሕሺ ሕማቕ እዩ። ችግር የብሊ። ሰሓቅ በብተረዳእኒ። ስጋ ኣባቲ ብሌን ግና መድሃኒኣለም። ስጋ ብሌን እዩ ጥዑም። እስቲ። ማርያምን ሱር ብሌን ምግናን ስጋ ብሌን የለክ። ኣዎ፣ ስጋ ከመይ ብሌን ይጥዕም? ይጥዕም እዩ ብእውነት። ኧረ፣ እዋ፣ ኣብ ናይ ባዕሎም ዝበፅሓ፣ ኣብ ናይ ከይጥዕም እዩ ቡና ኢሉ። ነነ ይጥዕም እዩ ቡና ብስሩ። እስቲ። ብጣዕሚ ይጥዕም። ማርያምን ጥዑም እዩ። መድሃኒኣለም፣ ብሌን ማርያምን። ኣይ እሞ፣ ኣነ ገይረ እሞ ከጥዕሞ ፋሚሊ። ያው ፋሚሊ ጥዕምቲ እያ ማርያምን ብሌን ግን ብሌን። ሓቂ ምንጋር ማለት እዩ። በቃ ጥዑም እዩ። ብቻ ብትኩሱ ሰትየ ኮይኑ እየ ነይርኒ እምበይ። ብጣዕሚ እዩ ጥዑም። ተሞችኪ? ቀኒልና። እና ሎማዓንቲ ዕረፍቲ ከመይ? ዝሓደርካ፣ እገመና ይልመድካ። እ? ትሓምም ማለት ድዩ? ዋይ፣ ንነኦ። ፈሊ ሓሚመ ይፈልሐኒ ማለት ድዩ? እሱ ችግር የብሉ እዩ ዝረኣይ። ያው ፋሚሊ እዛ ቡና ሃም ንረኣኹም ወይ ኣቀራርባ ይኹን ግዛዕ ይኹን ምንም እስካ ዝተጋገኹ የብለይ ኢለ ዝሓስብ። ዝሮ ግን ኣብ ኮሜንት ኣሕዋተይ ካብ 10 ሬት ቦ። ካብ 10፣ ካብ 10 ክንደይ ትሃኒ? ዝሮ ኣነ ንባዕለይ ካብ 10 10 ሂበኒ ኢኹ። ሜይቢ ካብ 19 ክገብሮ ተኾይነ ጓል ብለይ ምዃኑ እዩ ስለ። ናይ ተቐለስክና እምበር ዝሮ ካብ 10 10 እያ ንባዕለይ ሂበኒ ኢኹ ፋሚሊ። እስኻ ኸ ክንደይ ሂብክኒ ካብ 10? ካብ 10 ክንደይ ሂብክኒ? ኣነ? ያው ኣነ ካብ 19 እየ። ብኸመይ? ብኸመይ ዶ? በቃ እንድዒ ማለት ሙሉእ ክህበካ ይደሊ። ንባዕልኺ ደለኺ ማለት። ብቻ ፋሚሊ ናይኹም ርእይቶ ለይደሊ እየ ካብ 10 ክንደይ ሃምትውኒ ዝሮ። ትርእይዋ ኣለኹም ንብሌን ሎማዓንቲ ከምዚኣ ጌርና ሬስት ጌርናያ እኒና። ሎማዓንቲ ጀሚራ እኒኣ ዕረፍታ። ያው የቕልሎ ኢላ እዩ እሷ እዩ ዝሮ ዝሮ ግን። ኣይ ብቻ ማርያምን ኣማነይ ማዓረይ ብጣዕሚ ኣድናቂትካ እየ። ኣብ ቅድሚ ፋሚሊ ፍለጠለይ እና ቡናኻ ተመቺኒ እዩ። ወስኺ፣ ወስኺ። ምርቕኩን ግዛዕ ኢልካ ከምቲ ንዓበይቲ ደመራ። ኣይ፣ ኣይዞኺ፣ ችግር የብሉ፣ ኣይትጨናነቒ፣ ንምረቐላ እያ። ዜሮ ፋሚሊ ናይ ቡና እዚኣ እያ ትመስል። ውይ፣ ውይ፣ ዝኾነ ረሲዐ። ዕጣን። እንደውም ናያ እያ፣ ናዛ ዕጣን ያልኮነሽ ስለበለኒ ዕጣን ረሲዐ ፋሚልያ ክቸራ። ናይ ኖርማል ችግር የብሉ። ካልኣይ ክገረምኪ እያ። ችግር የብሉ። ችግር የብሉ ወለላይ። ብቻ እንኳን ጥዕምቲ ቡና ከዚ ኣስተኻለበይ። ፋሚሊ ያው ዝሮ ከም ረኽሞ ኢና ሎማዓንቲ ዝመስል ነይሩ። አንደኛ፣ አንደኛ። ምችዋይ የብሌን ኢለ ትሰምዑ ኣለኹም። ብኻሊእ ቪድዮ እስካብ ንመፅእ ሰላምኩም ብዝሕ ዝሕ የበለና። ቻት። ያው ፋሚሊ፣ ሓቂ ንምንጋር ተመቺኒ ካብ ኣቀራርባ እስካዕ ቡንኡ ጣዕሙ ሓሪፍ እዩ። የቐንየለይ ኢለ እየ። ፋሚሊ ለ ያው ኮሜንት ፅሓፉሉ ኢኹም። ሓሪፍ ገይሩ ድየ ፍልሕዎ፣ ሓሪፍ እዩ። ካብኡ ካባይ ይበልፅ ድዩ ኣፈላልፍኡ። እናለ ናብ መን ይጥዕም ትፈልጡ ኢኹም ናይ ቡና ስለ ፋሚሊ። ብቻ ፋሚሊ፣ ናይ ሎማዓንቲ ቪድዮና እዚኣ ትመስል ነይራ። ሓሪፍ ቡና እየ ስቲኒ። ያው ብሓሪፍ ሓሪፍ ቪድዮታት መፀኩም ኢና ፋሚሊ። ሰላምኩም ለብዝሕዝሕ ይበለልና። ቻው። ቻው ቤተሰብ።